ሰላም ዝኸበርኩም ተኸታተልቲ መደብ ቋሕቱ ኢንተርቴይመንት። ቋሕቱ ኢንተርቴይመንት ኣብ ዝተፈላለየ መደባት ስፖርት፣ ምዝንጋዕን ማሕበራዊ ንጥፈታትን ዘተኮረ መደባት ኣዳልዩ ጆባ ይብለኩም። ንሎሚ ኣብ ታሪክ ኩዕሶ እግሪ ኤርትራ ሰፊሕ ዝናን ታሪክን ካብ ዘለዎም ስፖርታውያን ሓደ ከም ጋሻ ቋሕቱ ስፖርት ሸው ኣዳሊልኩም ይርከብ። ናይ ሎሚ ጋሻና እዮብ ዮሃንስ ይበሃል። ኣብ ታሪክ ኩዕሶ እግሪ ኤርትራ ሰፊሕ ታሪክን ዝናን ካብ ዘለዎም ስፖርታውያን ሓደ እዩ። ንዘለዎ ሰፊሕ ታሪክ ስፖርታዊ ዝና ምስ ኣዳላዊ መደብ ዳንኤል መንግስቱ ዘካየዶ ዕላል ጆባ ንብለኩም። ሰናይ ምክታል። ብመጀመርያ እንኳ ዳሓ መፅኻ እዮብ ዮሃንስ። ነዚ ቀለም ሕተት ፍቓደኛ ኮንካ ብምፀኻ ብሽም ተኸታተልቲ ቋሕቶ ኢንተርቴይንመንት ብጣዕሚ ነመስግን። ስለዚ ናብታ ቀንደ ቀዳመይቲ ቀለም ሕተተ ከኣቱ እዮብ ዮሃንስ መን እዩ ድሕረ ባይቱ ከተፋልጠና? መጀመርያ እዚ ዕድመ ዝሃብካ እኒ ክመስግነካ ይደሊ። እዮብ ዮሃንስ ማለት ኣብ ከባቢ መደበር ተወሊዱ ዝዓብየ ከባቢ መደበር ክንብል ከለና ብዙሓት ተፃውቲ ዝፈረየሉ ማለት ንሜዳ ፎሮብያ ቀረባ ኣከባቢ ናብኡ ተወሊደ ዝዓበ ከየ ልክ ኣብ ግዜ ንእስነተይ ከም ማንም መንእሰይ ብኩዕሶ ጨርቂ ብካልሲ ተፃዊተ ዝዓበኹ ቲራእቲሮ ኳትሮቦርታ ዝበሃል ፀወታ ተፃዊተ ዝዓበኹ እንደገና ኣብ ቤት ትምህርቲ ቤት ትምህርቲ እውን ኣብ ገዛ ክንሻ ቤት ትምህርቲ ተማሂረ ካብ ቀዳማይ ክሳብ ሸተሻይ ክፍሊ ሻብዓይን ሻምናይን ኣብ ትምህርቲ ኣዱሊስ ይተገመነ ዝበሃል ዝነበረ ተማሂረ ኣውየ ናይ ትምህርቲ ኩዕሶ ድጅምሮ ምሳሌ ኣብ እቲ ቤት ትምህርቲ እቲ ናይ ስፖርት ሓላፊ ዝነበረ መምህር ዳንኤል ተኸሰ ነይሩ ድሓር ናይ ቺፖሊን ኣሰልጣኒ እዩ ዝነበረ እዚ ሻብዓይን ሻምናይን ናይ ቤት ትምህርቲ እተፃዋትና ዓብና ድሕሪ ልዑል መኮነን ሓሊፈ ምስኮትኩን ኣልዑል መኮነን ናይ ቤት ትምህርቲ ይፃወት ነይረ ኣብ ልዑል መኮነን ክዛርብ ከለኹ ብዙሓት ተፃውቲ ዝፈረየሉ እዩ። ምክንያቱ ክልትኤን ዓበይት ቤት ትምህርትታት ዝነበረ ቤት ትምህርቲ ቀይ ባህሪ ቀሃዘ ልዑል መኮነን እየ ነይረን ኣብኡ ዝነበሩ ኣብኡ ዝነበርና ተፃውቲ ናርጋ ሰሌክሽን ናይ ኤርትራ ኢና ነር ክልትኤን ቤት ትምህርቲ ዓብ ውድድር ኣካይዳ ነረን ኣብ ክረምቲ ብዙሕ ግዜ እውን ልዑል መኮነን እያ ትስዕር ነይራ ካብ ምሳይ ዝነበሩ ተፃውቲ ክገልፅ እንድሕር ኮይነ በዓል ገሬ ቺፖሊኒ ወሎ ማርያም ቺፖሊኒ ኣለም ትሪባ ኤልባ ዮፕ ሓዊ ኣለም ትሪባ ቤቶች ቴድሮስ ውሪጥ ንጋሲ ተወለ ኤፍሬም ወዲ ወሉ ዳንጊሽ ኣነ ንባዕለይ ነይረ ሳይ ኸራ ሳይ ዕዳጋ ሓሙስ ዳዊት ተወለ ኣዱሊስ ቦርቴረ የሴፍ ወዲ ገብረ ትንሳኤ እዚኦም ዝኣመሰሉ ዝሓቆፈት ጋንታ ቤት ልዑል መኮነን ነይራ ኤፍሬ መንግስትሳብ ነይሩ ሶሪ ኣብ ቃህዝ እንዳሕርከትካ ከዓ በዓል ተፈራ ወደፋይ ድባስ ኣንበሳ እዚኦም ዝኣመሰሉ በዓል ኣላሚን ወዲ ዓዲ ዝኣመሰሉ ተፃውቶ ነይሮሞ። ስለዚ እቲ መሰረት ናይቲ ኣብ ኤርትራ ዝነበረ ስፖርት መገብቲ ወይ ኣፍሬይቲ ዝነበረ ቤት ትምህርትታት እየ። ኣብዚ ክንደይ ዓመተ ምህረት እዩ ዝኸውን ዘሎ? እዚ ኣብ 78-79 ከባቢ እዩ ዝነግረካ ዘሎ። ስለዚ መጋብቲ ናይ ስፖርት ዝነበረ ኣብቲ ግዜ እቲ ቤት ትምህርትታት እየ። እዚ ናይ ቤት ትምህርትታት ውድድር ካብ ሻብዓይ ክፍሊ ክሳብ 12 ክፍሊ ዘለዎ ጋንታታት ብምሉእ ውድድር ይካየድ ነይሩ እዩ። በብደረጅኡ ኣሰልጠንቲ ብቲ ግዜ እቲ ዝነበሩ ከም በዓል መምህር ላይነ ነይሮም ኣፈወርቂ ናይ ስፖርት ናይ ቃህዝ ነይሩ ኣብ ልዑል መኮነን ተመፂና እውን መምህር ጉራድ እየ ነይሮም ናይ ሓማሴን ተፃወተተፃወታ እዩ ዝነበሩ። ስለዚ እቲ ናይ ስፖርት ናይ ቤት ትምህርትታት ስፖርት ዝነበረ ዓይቢ ውድድር ኮይኑ ኣለይት እውን ዓበይቲ ግዳይም እዮም ነሮም በዓል መምህር ግብረ ትንሳኤ ዕዳጋ ሓሙስ ነይሮም እዋ በዓል እዚኣቶም እዮም ዝኣልይዎ ነይሮም። ስለዚ እቲ ናይ ቤት ትምህርቲ ዝነበረ ውድድር ፀወታ ብቐሊል ዝረአ ኣይነበረ እሳቶም እዮም ፅዋሕ ንፅባሒቱ ኣብቲ ዓበይቲ ጋንታታት ከይዱ ዓበይቲ ተፃውቲ ዝፈርዩ እሳቶም እዮም ኩላና ኣብ ቤት ትምህርትታት ኢና መፂና ቤት ትምህርትታት መፂና ከዓ ዝተቐበለና ሽዑ ናይ ዓብዪ ውድድር ነይሩ ኣብ ስመራ ናይ ቀቢሌታት ዝግበር ዝነበረ ውድድራት ናይ 107 ቀቢሌታት ዓብዪ ህልኽ ዝነበሩ ምሳሌ ብፈረብያ ክዛርብ እንድሕር ኮይነ
صوتا ساعات شعات هدي جمر نرجع ساعات شو دش نين قوت تريبون ملنير مغنياتو بزحت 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 تساوتني رموت كزيتي أبي ناس اللاسي ناي كابتن ياسو دش كايد نيرو أبلا سالي كايد نيرو زيتا ودترانسي تخايدو أبزي تقصو زيد اللي ناي تكي أبراهام سلطان تكي أبراهام تكي أبراهام ماسين سيز ودواني روتي وددرات ودي بوخا سلس حيالات غانتاتات أفري مالات غانتاتات مزكار الدوليس دوغالي زولا جي أبزي آخ حتى كا إزي بشان جاعت تنسو عشو مونتان كنسو كن أب لو تقزي ينيرو مرياتو ناي نغوس غزي اخيلو اب درغا اب سلطان زمتصلو دهريو اب كرت مدب نيرو امدا سلاسين كمون اب لاساله زكاي زنبرو بعرفان جعز وصلو غزي معناتي اسو حجي اب زين غانتاتا يتمسرتا نيرو مغنياتو اب غزي جانواي زنبر لغزي غانتاتا نقرت عامت دوي لوط اب زمتصلو وان حجي خوم تصاوت زلخوم غانتاتا معناتي زناي بعلتكي ابراهام معناتي حجي نابتيناتي دربايتاي سلاز نبري ناو اتيمبر أوند هركيرنا حجتي نيلوت ناي درغي ابزو مصالو غزي زنبرا غانتاتات كلن فريس او مسرات ندعزنا خيبري هلا حماسين كل غزاي سراي ساتين لتصاوتاي مسرات كوينا نو قبل من مد غزي حماسين اب رسول الله غبرو خلو كريتي تريبونا ملنير انتي لمن مد نخري باشيراونا فوروبي غبرو خلو قومي نيرو لذي درغي مسمصي نمولون غانتاتا تفريسوان ابزي بابا جواكينو ناي كاتيدرالي اسومي مبلا سالز نبري غانتاتا ودي بوم زبولو افتغيزيتي كان بعل فنجي فنجي مالت بعل تسفا مكان دانيو نفسي ما بعل رمضان بعل مسكنا بعل ايو فراتيلو حفتا ودياي نقا قوبنا زيوم زعم السلوز نبرواي قالون روكيت بالغانتان يراو ليلا سال غانتاون ني كاتيدرال زم حضروون غانتان يرا سلازي اذا عبود در كبر كله اندغنا خلقك ابي تمسري جميرو اب لسلاسي سلاسي عدا غامسو اوه سي ابن لسلاسي زو هاب مري اسمات شعو محزنت حونت زبحالشن مغنياتو صوتاتات فريسو حدث صوتاتات مسرتولو زنبري اذا اب الله سالي بعل جميل نيرو ناي تيلي أفورك سجاي نبعلو هاي لدوبا زي أتون زو أمسولو تصاوتي أب لاسالي تصاوت ميرو أب لاسلاسي أخا كم بعل أبرها ناي إلبا إلياس حماسين كبروم ناي مباشيرا نبعلو حدش كوريري أب لاسالي نيرو زي أم زو أمسولو تصاوتي كفاري غلو كم زي نابلين نامسا خيط كلو نمج أبشا نبسي محرو بابا غلطة سبدتر نخ كايدا بير طرفو حتيتو مالتي زيدو عندي عامه مرض خون دولو مالتي اب 70 شدشن 70 شوعتن اكبابي درغي تاعش مزبولو لو غزي سلازي اتي تعري غانتاتا تمسرتا شعو ناي بابا قلتا تعري وددرك كايت شو ان بات بحال غانتا عند سلاسي قوي ما مالتي كتم دا سلاسي زنورو تزاوتي كوي من تمريز أبلا سالز نورو تساوتوها وغوصيوم تاق مسرو تخيلو دهلاك تبل غانتا غانتا متيا اوه ولم تغسن يرو جبال لغاس خاس خاس تساوت حجب زوان نو احنا اجي اجمرنا احنا قنا حجي تمهرو ابي تمرتين هزالانا ردي كاني دهلاك تبال غانتا اباي غانتا اي ما شو عمالتي دهلاك حجب علمن يرو ما تيل كاني تسفوز بها البورتيري نيرو ودو امون نيرو بورتيري ألم تخسن يرو على اتش بولين زغل ودو امون ألم تخسن يرو ألم تخسم مالتي أب إثيوبيا مزيونا من سيات كخب زبلة تزعوت عينير حوي دمسي دانيا دمسي حوي بحر مسنا مسرع أفريقيا وكيلوني جرمن زوجيت مسكدة أب جرمن تفعي مالتي سلازي بعد الفانجو مزيون أباي غانتا قيمة مالتي بزين دابلو خلو توسخ غانتا من مزيا سابت بالغانتا من مزيا بدحريت مالتي سابة حجين من سابة من حزانيرا ناي سامنا فابريكا ساب زبل سامنا فابريكا نيرو ابزه حجي منالو بعل مكيل برهانالو مكيل بونيا مالتي بونيا ال باداراي نو بونيا نيرو مالتي دز خمس نابلت دهلاك نيرا ابزي اشعو منش موت فتركي الى
ስፖሊኒ ትብል ጋንታ ካ መጽያ ማለት እናቱ ዳህለክ ናይት ፋብሪካ ያኔር ስለዚህ አፍት ዋንትሲ ምስረታስ ብናይ ፋብሪካታት ይኔር ፋብሪካታት ይመጽ ፋብሪካታት ይመጽ ፋብሪካታት መጽ ስፖሊኒ መጽያ ማለት ስፖሊኒ ዝ ትብል ጋንታ ዝፈጠረ አየለ ዝባል ቁጥሪ ሰለስተ ነይሩ ምክንያቱ ሐደ ሰራተኛ ናይት ፋብሪካ ይኔሩ ስፖሊኒ ካብካላይ ዲቪዥን ያመጽ ስፖሊኒ ምስረት ከላ ሂጂ ምሰንካ በዓል መን መጽን ሚሎት መጽ ለዘይት ፋብሪካ መጽ ፋብሪካ ታስቆይ ማለት ነው። ሜሰማ ዝባል ማህበር ሰራተኛ ታዝባል ውድድር ተወዲቡ ማለት እቲ አብን እሸቸሮ ጾታ ጀሚሮ ማለት ነው። ስለዚህ እተን አብላዕሊ ዝነበራ ጋንታታት ውሑዳት ስለዝነበረ ካብኣትንካ ቀዳሜትን ካልኣይትን ኮይና ንክሓልፋ ውድድር ካየድ ነይሩ። ኣብዚ ስፖሊንን ሜሎትን ቀዳሜትን ካልኣይትን ኮይኖም ናብ ቀዳማይ ዲቪዥን ሓሊፎም ማለት እዩ። እዚ ዓመት ክብለካ ከሎ ከዓ ርጓዓሊ ኣለኹ ማለት እዩ፣ ርጓዓሊ ፃወት ኣለኹ። ስፖሊኒ ኣብቲ ግዜ እቲ ኣየለ ጥራይ ነይሩ ገዲም ናይታ ጋንታ ወዲ ዓብደ ነይሩ ያሲን ወዲ ኣማን ተኬ ጭቱ ዳንኤል ኪሮስ ነጋሽ እዚኦም ዝኣመሰሉ ጋንታታት እዮም ንስፖሊኒ ናብ ቀዳማይ ዲቪዥን ሓሊፎም። ሕጂ ቀዳማይ ዲቪዥን ምስ መፀ ጋንታታት ክጠናኸራ ጀሚረን ማለት እዩ። እዘን ጋንታታት እዚኣትን ክጠናኸራ ከዓ ግድን ነተፃውቶ ከበይ ክወስድ ኣለዋን። ካብታ ናይ ዝበልናዮ ናይ ተኬ ዘጥረየን ዘፍረየን ሰለስተ ጋንታታት ካብኣተን ክወስድለዎም፣ ምክንያቱ እተን ሰለስተ ጋንታታት እዚኣተን ዓበይቲ ጋንታታት እየ ነረን፣ ቁርባት ጋንታታት ከዓ ነረን። ምሳሌ በዓል ገሬ፣ ኣንበሳ፣ ወደፋይ፣ ወለ ማርያም እዞም ብሙሉኦም ንጋንታ ስፖሊኒ ማለት እዚኦም ንስፖሊኒ ኸይዶም ካብ ሓይሊ ኣየር ካብ በዓል መን መፅኦም ከርካሳን ነጋሽ ተኽሊትን መፅኦም ማለት እዩ። እና ከዓ ካብ ደቁዓሊ ናበይ ከድና ኣነ የሴፍ ተኽሌ የሴፍ ቦርቴሬ ንብሱም ሓሮ በረኸ ዘሚካኤል ደቁዓሊ ምሳይ መፃውተ እዩ ነይሩ። እና ከዓ ናብ ሚለቱ ከድና ማለት እዩ ዳህላ ኩን እናተዳኸመት ከይዳሽ ምሳሌ ቀለታ ስፋ ከዓ ንበዓል ፋንጆዕ ዝኣመሰሉ ተፃውቲ በዓል ምስግና ናብ ኤልፓ ምስግና ዮሃንስ ህዝቦም መፅኦ ማለት እዩ። በዓል ሻገይ ኣብዚ ግዜ እዚ ምስ መፃወት ኣሎ ምስ ቴሌኮሙኒኬሽን ዝፃወት ኣሎ መራኸቢታት ትበሃል ጋንታ ነራ ኣብ ዳሕርጎ ሰርሕ ስለዝነበረ ከም መራኸቢታት ተባሂለን በዓል ውድባታ ቦርቴሬ እዚኣቶም ነሮም ማለት እዩ። ስለዚ ሽዑ ጋንታታት ጥንኻር መፅኡ ማለት እዩ። እዚ ዝሓየለ ጋንታታት ሽዑ ክፈርያ ጀሚረን ኣድሉስ እውን ካብተን ክልተ ጋንታታት ካብ ዙላን ካብ ደጉዓልን ዝሰረፉ ተፃውቲ ጌራ ተኬ ሓንቲ ኣባይ ጋንታ ንክልቲአን ኣፍሪሱ ኣባይ ጋንታ ኣድሉስ ትብል ኣቕሪቡ ማለት እዩ። ፖሊስ መፅኦም፣ ዋልያ እውን መፅኦም፣ ሓይሊ ባሕሪ መፅኦም። በዓል ነጋሽ ናብ ስፖሊኒ ምስ መፁ ከ ሓይሊ ኣየር ትበሃል ጋንታ እናጠፈአት መፅያ ማለት እዩ። ዳሕራያ ተመስሪታ ካልኣይ ግዜ እዚ ብከምዚ ጋንታታት ተጠናኺረን ማለት እዩ። ኣብዚኣ ክንዝክሮ ዘለና ኩሉ ግዜ ዘሕዝነ ንኸይተዘገረ ዝሓልፍ ዘሎ ባባ ቀለታ ስፋሒ ነዚ ኩሉ ነገር ክመፅእ ዝገበረ ማለት እዩ። ስለዚ ኣማት ትንሳኤ ናይ ኩዕሶ እግሪ ኤርትራ ከምቲ ሓደ ነጥቢ መቀይሩ እዩ ዝግለፅ ባባ ቀለታ ባባ ቀለታ ትኽክል። ስለዚ ብዛዕባ ምስገ ገለ ክትብለና ደለየ ምክንያቱ ነጥቢ መቀይሩ እንድሕር ኮይኑ እዚ ሕጂ ንሪኦ ዘለና መሰረቱ እዩ ማለት እዩ። ስለዚ እንታይ ትብለና ብዛዕባ ባባ ቀለታ ናይ ቴክኒክ ናይ ቅሕ ባሕሪ ጥራይ ነበረ ንኩሉ ከ ተፃውቱ ኣቦካ እዩ ንኩሉ እዩ ዝመክር ነይሩ ንኩሉ እዩ ዝምዕድ ነይሩ። ኣብ ኤርትራ ሕልፊ ነይርዎ ናብ ቅሕ ባሕሪ ናቱ ጋንቱ እያ ናታ ቴክኒክ ኮዩ። ግን ኩሎም ጋንታታት ናይ ኣስመራ ከዓ ሓደ ዓይነት ዓቕሚ ሓደ ዓይነት ሓይሊ ሓደ ዓይነት ክእለት ክህልዎን ፅዕር ነይሩ እዩ። ምክንያቱ እቲ ጠመተ ናይ ኣባቀለታ ኣብ ኣስመራ ኣይኮነን ነይሩ። ጋንታታት ካብ ኣስመራ ወኪለን መፅን ኣብ ኣዲስ ኣበባ ተሳዒረን ክምለሳ የብለንን ዝብል ሕለና ነይሩ። እዚ ናቱ ሕለና ነይሩ። ስለዚ ኩለን ጋንታታት ክመፃሉ ይደሊ ነይሩ። ኩለን ጋንታታት ካብቲ ግዜ መፅን ነረ ነይሩ ክእለት ብዓቕሚ ዝተወሰነ ነጥብታት ኢካተርፍ ነርካ እምበር ሓያል ውድድር እዩ ነይሩ። ሓያል ሓያል ክነግረካ ይክእል እዩ በዓል ኣሰልጠንቲ በዓል ገብረ ፃድቅ እዚ ሕጂ ኣብ ዓዲ እንግሊዝ ንሪኦ ዘለና
ሰለስተ ክልተ ኣርባዕተ ኣሰላልፋ ዝበሃል ግብሪ ፃድቅ ጥቀመሉ ነይሩ እዩ። እቲ ግዜ እቲ ግብሪ ፃድቅ ብስራዕ ጥቀመሉ ነይሩ እዩ። ናልባሽ ሕጂ እሱ ዘሰልጠኖም በዓል ወዲ ወሉ ኤፍሬም ወሉ ወዳንግስ ክዝክርዎ ክእሉ እዮም። እቲ ኣሰላልፋ ትብቲ ግዜ እቲ ነይሩ ናይ ተኪየ ግደ ተኪየ ብርሃ ግደ ቀሊል ኣይኮነን። ከቢድ ባጀት እዩ ዝወፅእ ነይሩ። ኣብ መዘጋጃ ቤት እዩ ዘመሓደር ነይሩ ሰለስተ ጋንታታት ናይ ተኪ ውን ቀሊል ኣይነበረን። ናይ ባባ ጅዋኪኖ ናይ ካቴድራል ዝገብሮ ነሩ ሓገዝ ቀሊል ኣይነበረን ኣብቲ ግዜ እቲ። ስለዚ ናይዞም ሰባ እዚኣቶም ተዋሂዱ እተን ጋንታታት እኣተን መዝ ክፈሪሖ ኢለን ማለት እዩ። ኣራይ ናባኻ ምልስ ኢለ ሕጂ ካተከ ከመይ ጌርካ ኢኻ ናብቲ ቀዳማይ ዲቪዥን ንሜሮቲ ክትፅንበርክ ኢልካ ማለስ ቁርብ ተናኺድናይ ናተ ምስረናይተን ጋንታታት ሜሎቲ ግን ብኸመይ እያ ተመስሪታ ከምኡውን ናብታ ጋንታ ክትፅንበረሉ ዝኽኣልካ ብኸመይ መንገዲ ኢና ሕጂ ታሪክ ናይ ሜሎቲ ክንዛረብ ንድሕር ኮይና ሜሎቲ ኣብ ሃይለ ስላሴ ግዜ እውን ትፃወት ነይረ እያ። ብስኞራ ሜሎቲ ሜሎቲ ትብል ጋንታ ነይረ እያ ኣባይ ጋንታ ብዙሓት ተፃውቲ ዘፍሬት እዛ ጋንታ እዚኣ ዳሕራይ ብዋንነት ናይ ስኞራ ሜሎቲ ኩሉ ግዜ ናይ ፋብሪካ እዩ ሜሎቲ ዋላ ካብ ሃይለ ስላሴ ግዜ ጀሚርና ታሪክ እንድሕርኢነ ናይቲ ፋብሪካ እያ እዛ ዝበልኩኻ ናይ መኢሰማ ዝበሃል ውድድር ናይ ማሕበር ሰራሕተኛታት መጀመረ ሰራሕተኛታት እዮም ናብ ቀዳማይ ዲቪዥን ኣምፅኦማ ንሜሎቲ ናይቲ ፋብሪካ ሰራሕተኛታት ዝነበሩ ከም በዓል እስያስ ነጋሽ ነይሩ ምሳና ዳሕራይ ዝቐፀለ ሙለር ነይሩ ናይ ኤልፓ ተኸሰ ወደርኣያ ነይሩ ናይ ቴሌ እዚኣቶም ዝኣመሰሉ ኣብ ቀዳማይ ዲቪዥን ኣሕሊፎማ ማለት እዩ። ኣነ ደጓዓል እዩ ነረ ሽዑ ደጓዓል ዝፃወት ነይረ። ስለዚ ጋንታታት ከምቲ ኣንቱ ቀዲመ ዝበልኩካ ፎካስ ኣብ ተፃውቲ ክገብራ መጀመረ በረኸት ወዲ ዓንዳት ናይ ሓማስን ናይ ቤቶች ኣሰልጣን ናብ ዝኾነሉ ግዜ ኣነ ንቤቶች ካኣቱ ኩሉ ወዲ እዩ ነይረ ቅድሚ ሜሎቲ ምፅባር እዩ ማለት እዩ። ግን ናይቲ ግዜ እቲ ፖሊስ እንታይ እዩ ነይሩ መስለካ ተፃወተ ሰራሕተኛ ናይቲ ትካል ክኾን ኣለዎ ዝብል ፖሊስ ነይሩ። ንኣሽቱ ኢና ነርና ይርዳእና ነይሩ። ግን ኣድቫንቴጅ እዩ ነቲ ተፃወተ ፖኬት ክትፃወትን ኣብ ፋብሪካ ክሰርሐን ሓደ ይኮነ እዋ ካብ ኩዕሶ ክትእላ ከለካ ናይ ሂወት ውሕስነት ኣለ ካብቲ ስራሕ ማለት እየ። ግን ንሕና ስራሕ እተዎ ክብሉና ከለዉ ገ ናይ ንእስነት ስለ ዝነበረና እታ ኩዕሶ ጥራየ ተረኣየና ነይራ። ስለዚ ምስ ቤቶች ብምንታይ ተፋሪስና መስለካ ናይ ቤቶች ኮንትራት እዩ ነይሩ ቀዳሚ ሰንበት ናይ ትኽፈል ኢና ረዲካኒ ታድያ እዚ ቀዳሚ ሰንበት ዘይተኸፈለሉ ተባሂሉ ሜሎቲ ምፀውዕና ናብ ሜሎቲ ከድና ማለት እዩ። እቲ ደሞ ኣብቲ ግዜ ቲ ብዙሕ እዩ እጂ ንውልቂ ሃሪካ ትፅምበር ዘለካ ወይስ ምስ ኣብ ደጓዓሊ ዝነበሩ ደጓዓሊ ኣነ ዮሴፍን ዮናስ ቤዝማሃ ሳ ዮናስ ሓረስታ እዩ ንብሎ ሰለስተና ናብ ሜሎቲ ከድና ማለት እዩ። ኣብ ሜሎቲ ኣቴና ኣነ ዮሴፍን ስራሕ ትወፂርና ዮናስ ካልእ ናቱ ስራሕ ስለ ዝነበሮ ብፖኬት ፃት ነይሩ። እቲ ግዜ እቲ ግርመካ ፖኬት 45 እዮ ነይሩ ወርሓዊ ትኽፈሉ ፖኬት 45 ነይሩ እና ስራሕ ክንቁፀር ከለና ብ182 ብናይ ፋብሪካ ስኬል ተቆፂርና ማለት ሕጂ ኣብዚ ሓደ ሕቶ ካተካ ብክልቲኡ ድካ ትወስድ ነርካ ዶ ኣነ ቋሚ ሰራሕተኛ ኮይነ ይበቃ ናይ ሜሎቲ ቋሚ ሰራሕተኛ ኮይነ እ ካብ ጀሚረ ተፃወታይ ናይ ሜሎቲ ኮይነ ናይ ፋብሪካ ሰራሕተኛ ኮይነ መሰል ናይ ፋብሪካ ጥራየ ዛሓት ከም ሰራሕተኛ ብክዕሶ ከዓ ዝወሃበና ሓለፋታት ኣይነበረን። ንማልያ ንፃወተሉ ዝነበርና ግዜ እዩ ማልያ ክቡር ዝነበረሉ ግዜ ኢና ንፃወት ነርና ማለት እየ ና ምሳሌ ትዝብርትዕ ትሬይንና ንግብር ነርና ሜሎቲ ና ተፈልጢ ኣሰልጣኒ ነርና ብፊዚካሊ ክመፁ ኣለዎም ዝብል ህልክ ዝነበሮ ተወለ ጃዕፈር ነይሩ ኣሰልጣኒ እዚ ኩሉ ርሂዝካ ኣቢልካ ግን ድገርመካ ሓለፋ ዝበሃል ኣይነበረን። ሓንቲ ባነን ሓንቲ ጥርሙዝ ፀባ ፍርክሊትራንያ እዚኣ ስትና ገዛካ ያ እዋ ሃናፂ ዝበሃል እዚ ሕጂ ዛሕራይ ዝመፀ ብሬስቶራንት ገለገለ ዝበሃል ኣይነበረን። እቲ ግዜ እቲ ግን ንማልያ ትመውት ነርካ ምሳሌ ሰንበት ተሃሪምካ ሰንበት ንኸተርክብ ኣዴታትካ ከትደሊ ምሸላ ክጥፍጥፋልካ ኣለዎን ክትሓወለካ ክትስለፍ ኣለካ
ቦታ ክትውሕስ ኣለካ ቦታኻ ክንጠል የብልካን ከምቲ ዝበልኩኻ ከዓ ክብሪ ናይ ማልያ ስለ ዝነበረ ተፃወታይ ካ ባዕልኻ ኢካ ተምፅእ ነርካ ጋንታይ ኮነት እንተምፅእ ነር ኣብቲ ግዜ እቲ ኣባና ደሊኻ ዓየብ ከባቢኻ ስረኣኻዮ ተፃወታይ ፅዋሕ እዚ መፅ እዩ እዚ ፅዋሕ ፍሪ እዩ ትብሎ ተፃወታይ ሓሲኻ ሓሳሲኻ ሓቢልካ ኣቢልካ ናብ ጋንታኻ ተምፅኦ ምሳሌ ይስቅ ናብ ሚሎቶ ክትመፅእ ከላ ቦርቴር ዳዊት ወዳዕሎ ምፅ ይምፅእዎ ኣበይ ፀኒሕዎ ፍናብ ኮስታ ዘሎ ናይ ሚሎቱ ሜዳ ኣብኡ ቦርቴር ክትፃወት ርእይዋ ኣምፅእዋ ናብቲ ዳሕረይ ዝለዓለ ደረጃ በፂሓ ማለት እዩ ኣስመላሽ ካብቶም ዘምፃናያ በዓል ኣነየና ምፅኢናያ ካብ ቸርካምፓኒ ቸርካምፓኒያ ነራ ኣስመላሽ ተፃወት ወሲና ነራ ግን ንሕና ትሬን ክንገብር ንረስኣሎ ምስከድና ንሸቸሮ ማለት እዩ ቸርካምፓና ካብ ፀኒሖምና ማለት እዩ ስታሚዳ ንክልተና ስለዘይተኣክል ባኣር ተራኺብና ከብ ኣለና ኢሉ ተወለ ጃእፈር ኣሚከበሎ ንፃወት ተባሂሉ ክልተናዝነት ፀወታ ማለት እዩ ኣነ ሓሙሽተ ናይ ሚሎት እየ ነይረ ስመላስ ክሕዛ ይከኣልኩን ማለት እዩ ስመላስ ፈልጥ እያ ሓያል ክለ ዝነሩ ተፃወታይ ስለዚ ስኻት ምስል ተፃወታይ ሲ ከመይ ጌርካ ምቸርካምባኒ ተፃወት እሞ ቃልካ ክቡር ነይሩ እቲ ግዜ ሕራይ ንድሕሪ ኢልካ ቃልይ ትፍርስን እዩ ሕራይ ኢለዮኒ ሕራይ ዋላ ሕራይ በሎ ንሕና ሚለት እኮ ተፃዊትና ሽሙሴ ኮ ንደይና ንበለ ኣብ ክለብ ኣለና ከምዚ ኣለና ዓመታዊ በዓል ቢራ ንወስድ ገሌልና ነዛ ወዲ ሓንጎላ ዘርኣሲርናዮ ማለት እሞ እንታ ክገብር በት እንዳ ዘይቲ ፋብሪካ ብኡቲ ሓቢካ ፅኒሕና በቲ ካምቦ ፊላንስ ብኡቲ ሓቢያ ፅኒሓትና ማለት ብኡ መኪና ምፅና ሒስናያ ክድና ካብዚ ገር መካሻ መዓልቲ ንተኣሽሞት ኮነና ስልጣን እንታይ ኢልናዮ ሓሲና ምፅናዮ ስለ ዘለና ንስመላሽ ድሞ ዓልቲ ኣብ ፋብሪካ ገለ ነገር ክንገብረሉ ኣለና ብሰንኪ ኣስመላሽ ጥብሲ በልየና ማለት እዩ ኣብ ክለብ እዚ እዩ ነይሩ እቲ ሓድዮት ናይ ጋንታ ማለት እዩ በዕልኻ ካ ተፃወት ኣይተምፅ በዕልኻ ካ ተፍሪ ንክንደይ ዝኣክል ኢካ ምስ ጋንታ ሜሎቲ ክትፃወት ክኢልካ ምስ ሜሎቲ ብቋሚ ትሸዓተ ዓመት ተፃወት ቦታይ ከይድ ፈልኩ ማለት እዩ ኣብቲ ካልኻላይ ቁፅሓ በ ንዓይ ዝተካኒ ነበረ ናብቲ ውሽጢ ትሸዓተ ዓመት ብማህረምትን ብናተይ ሓደሓደ ጌጋታት ተደይ ኮይኑ ሪዘርቭ ኮይኑ ኣይፈለጥን ኣነ ሜናስ ሓረስታይን ኣርባዕተን ሓሙሽተ ንፃዋት እዚ ክብለካ ከለኹ ነይሩ ንምሳሌ ካልኣይ ዲቪዥን ንክንምለስ ብዙሕ ግዜ ፀገማት ኣጋጥመና ነይሩ እዩ ናይ ሚሎቲ ብዙሕ ሰብ ዝፈልጦ እዩ ዛንታ እዚ ስኻውን ትፈልጦ ትኸውን ኢኻ ደድካኒ ክስነት ደለዎ እዩወ ነዚ እዩ ሕጂ ከዓ ቆሓይቶ ኢንተርተይንመንት ስፖርት ሸው ነዚ ተረሲዑ ዝነበረ ታሪክ ኩዕሶ እግሪ ኤርትራ ከም ብሓድሽ ሃይልና ነዚ ጉዳይ እዚ ተበጊስናሉ ዘለና ኣምላኽ ይሓግዘና ናይ መጀመርታ ዕድምና ከም ምዃንካ መጠንካ ብጣዕሚ ኢና ንመስግነካ ዳግም እየ ዝብለካ ስለዚ